አይተ ገብሩ ገብረ ህይወት ነባራይ ወረዳ ጻዳ አምባ ጣቢያ ሐድነት ዮም አንጻር ፋሽስታውያን ወረርትን ሙኩሻ ሐሙሽ ተደቆም ናብቃልስ በመስዳድ ብጅግንነትን ጽናዓትን ይቃለሱ ኸም ዘለውን አካል እዚ ታሪኻው ቃል ሲምኻኖም ድማ ኣዝዩ ኸም ዘሐብኖም ተዛሪቦም ሕዚ እውን ጽናዓትና ኢና ኣነ ባዕለይ ያው ሓሙሽ ተደቂ ዘጋደልኩ እየ ሓሙሽቲኦም ያው ኣብ ግንባር እዮም ዘለዉ ኣርኣያ ገብሩ ብርሃን ገብሩ ሃይለስላሴ ገብሩ ያው ድሽካ ተኳሽ እዩ ካሓሰ ገብሩ ብሬን ተኳሽ እዩ ዛይድ ገብሩ ኣይተ ጸጋይ ገብሩን ቀሺ ግርማ ሕሸን ድማ ነበርቲ ወረዳ ጻዕዳ ኣምባ እንትኾኑ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ወፅዓን በለልን ሕነን ምፍዳይ ኣርባዕተ ደቆም ናብ ቃልሲ መሪቖም ሰዲዶም እዮም ደቂ ኣርባዕተ ኣጋዲሎ ሙሉራን ጸጋይ ይበሃል ዓወተ ጸጋይ ይበሃል ሃይላይ ጸጋይ ይበሃል ጓሎ እውን ኣከቢ ጸጋይ ትበሃል ኣርባዕተ ኣጋዲለ ኩሎም መሪቐ ደስተኛ ኢና ንኾን ወላዲት ኣነ መሪቕና ሰድና እዮም ክሽያዘ ኣብ ቃልሲ እኒሁ ኣርባዕተ ደቀይ ነይሮምኒ ኣርባዕተ ደቀይ እውን በዓልቶም ኣነ እንተይበልክዎም ሓሲቦም ኣስተንቲኖም ኣብዛ ዓዲ እዚ ምንባር የለን ህዚ ፅላእ እዚ እተይጠፍአ ኢሎም ክኢዶም ኣለዉ ኣብኡ እውን ክሳብ ሕዚ ብፅቡቕ ኣለዉ ሞቶም ደቀይ ስሞም ተዓብዪ ሃይላይ ግርማ ይበሃል ፅቡቕ ስራሕ ነይሩ እዩ ኣብ መቐለ ይነብር ነይሩ ፅቡቕ የካይድ ነይሩ ኩነታት ብልርአየ ግን ከይደሎ ኣብኡ ይርከብ ቀፂሉ ገረመስቀል ዝብልዎ ኣሎ ኣብዚ ሕፅር ዝበለ ግዜ ከይደሎ እሱ እውን ኣብ ቅድሚ ግንባር ይርከብ ህንፃ ግርማ ይልብልዎ እውን ተስኡ ዝብልዎ መጨረሻ ከዓ ተስኡ ግርማ ይልብልዎ ከይዱ ንዝበለፀ ቃልስን ዓወትን ኩሉ ህዝቢ ብሓድነት ደጀንን ግንባርን ተኣሳሲሩ ደቁብ ምስላፍ ፀላእቲ ክምክት ከም ዘለዎ ነበርቲ ወረዳ ፃዕዳ ኣምባ ገሊፆም ግንባር ዘለዎ ጠንኪሩ ደየን ጠንኪሩ ህዝቢ ትግራይ ከም ዘሎ ተላዒሉ ነፃነቱ ክረክብ እንተኮይኑ ከም ዘሎ ክላዓል ኣለዎ ዝባፅሐ ቆልኣ ናብኡ ዝባፅሐት ጓል ናብኡ ዓብዪ ርእሱ ዝኽእል እውን ክወፅ እዩ ሕዚ ህዝቢ ትግራይ ኩላትና ሓደ ልቢ ኢና ዓንትዎና ትግራይ ንፍለጥና ብሰረና ሓደ ልቢ ኢና ዓይኒ እዝኒ ኢዲ ኮይና ተሓዝና ደቅና ብደይ ንኮይና ኣለ እውን ንሕግዞም ለና ንሃድራ ንሕግዞም ኢና ህዝቢ ትግራይ ደየን ኮይኑ ሕዚ ዘይተቃለሰሎ እውን ክቃለሰ ኣለዎ ብደየን ኮይኑ ኣሎ እውን ናይ ስንቂዕትቅለ እውን ባዕሉ ክሕግዝ ኣለዎ ክቕብለ ኣለዎ ሕግዝ ኣለ እውን ክውስኸሉ ኣለዎ ንምልከተና ደጀን ንምልከቶ ብደጀን ብግንባር ዝመልከቶ እውን ብግንባር ተሰሊፉ ኩሉ ንዚኣቶም ብሓደ ኣብዚኣ ብለይ ምስካፍ ኩሉ ዝመልከቶ ይሰለፍ ሕዚ እውን ዓወት ብዘይሞት ውሕልልና ዘለዎም መመራርሓ እውን ስለ ዘለዉ ትግራይ ትስዕር ዓወትና ናይ ግድን እዩ ክንስዕር ኢና ዘለና ዓቕምና እውን ፍርቂ ሃፍትና ንሰራዊትና ደቅና ኣየኹም ስረና ወለድኹም እዩ ሕዚ ለእውን ስንኳን ዳዓንቶ ስንኳን ሕዚ ዓንቶ ለእውን ሕወሓት ሓመድልዕልታ ተልዒላ ሕዚ ለው ፀውዖ ኣቢላ እያ ንሕና ለው ነጉንኹም ኒና ኣየኹም መሰል ዓርሰ ውሳነ ህዝቢ ትግራይ ንምርግጋፅ ድማ ደጀንን ግንባርን ተዋሂዱ ክስራሕ እቶም ነበርቲ ፀዊዖም